شالوم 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 بيتسب إجزابير أملاخ كما يحديركم سلام محرد تسقاني كروسوس مش كلكم يو أنا حاوكم سلاح الدين كابسي أرجي إنترناشنال تشيرش ستوكولوم سويدن ناي معالتك قلب البروغرامنا نزي معالت زخون إجزابير قال كافلوكم يمتي كبرنا أملاخ يخون بز نجر زي إجزابير أبيوتكم زقور وسناي نجر أبز بتحت زولو تليفونات SMS እንዳሰደድኩም ምስክርነትኩም ንገሩና ምስክርነትኩም በጣም የድለና ኢየሱስ ጎይታ እዩ ምስክርነት ብዝመስከርኩም መጠን ድማ ምስክርነት ክበዝሐልኩም ምክንያቱ ምስክርነት ዘርኢ እዩ ከለኩም ምስክርነት ተዳዳይ መስኪርኩም ዘርኡኩም ትሕዝወለኩም ስለዚ ዝርኡ እግዚአብሔር ድገበረልኩም ንገሩና ኢየሱስ ጎይታ እዩ ነዚ መዓልቲ ዝንካፈሎ ቃል ካበይ ከም ዝወደቅካ ዘክርሞ ተነሳሕ ዝብል እዩ كابي كم زودا كذكرمو تنسح زبلي كبرني እግዚአብሔር አምላክ ይሁን ራእይ ዮሐንስ ምዕራፍ 2 ተወሳ ሓደ ናብ መልአኽ ማሕበር ኤፌሶን ጽሐፍ እቲ ኣብ የማናይ ኢዱ ሸብዓተ ከዋኽብቲ ዝሓዘ ኣብ ማእከል እተን ሸብዓተ ከዋኽብቲ ቀንዴል ወርቅውን ዝማላለስ ከምዚ ይብል ኣሎ ግብርኻን ጻዕርኻን ትዕግስትኻን ነቶም ኡክያት ሰባትውን ክትጾሮም ከምዘይ ከኣልካን ነቶም ሐዋርያቲና ዝብሉሞ ዘይኮኑ تعذيبكايم سي حسوت خوينوم كم زرخبكايوم افلط ኣለኹ ማይ ጋድ እዚ ሁሉ ጽቡቕ ነገር አለው ወርእይዎ ግብርኻ ርእየለኹ ኢልዎ ጻዕርኻ ይርእየለኹ ትዕግስትኻ ድማ ይርእየለኹ ኢልዎ ነቶም ኡክያት ሰባት ካብ አምላኽ ዘይኮኑ ናይ ሓሶት ሐዋርያት ኢናይሎም ንርእሶም ድሾሙ ድማ ከም ዘለለኻዮም ከም ዝፈለጥካዮም መፈልጥ ኣለኹ تعذيبكايም ከ ሓሰውት ምዃኖም ከም ዝረኸብካዮም መፈልጥ ኣለኹ ኢልዎ ቀጺሉ ድማ ትዕግስትለካ ኢልዎ ስለ ስሜልካውን ተጻወርካ ኢልዎ ኣይሰልከኻን ኢልዎ አይገርመኩም ናሕዋት ብዙሕ ትዕግስት ከም ዘለዎስ ጎይታ ባዕሉ መስኪሩሉ ትዕግስት ጥራሕ ደይኮነ ከዓ ስለ ስመይ ድማ ብዙሕ ተጻዊርካ ይኸይልዎ ስለ ጎይታ ዝመጾ ነገር ከዓ ተጻዊርዎ ብትዕግስት ሓሊፍ እዩ ስለዚ ነገር ከአስ ኣይሰልከኻን ኢልዎ እዚ ሁሉ ጽቡቕ ነገር ረኺቡሉ ጎይታ ግናኸ ኣእቲላ ሽዑ ረእይ ሕዋት ጎይታ ባዕሉ ይዛረብ ዘሎ ግናኸ እታ ቀዳመይቲ ፍቕርኻ ሓዲካያ ኢኻሞ እዚ ረኺበልካ ኣለኹ ኢልዎ ማይ ጂሰስ ግን ሓደ ነገር ረኺቡሉ እታ ቀዳመይቲ ፍቅሩ ግን ሓዲግዋ ፍቅሩ ዛሕቲላ ጸኒሓ እዚ ግን ረኺበልካ ኣለኹ ኢልዎ ቀጺሉ ከምዚ ኢልዎ እምበኣርሲ ካበይ ከም ዝወደቅካ ዘክርሞ ተነሳሕ ኢልዎ እታ ቀዳመይቲ ግብሩውን ግበሮ እታ ቀዳማይ ግብሩውን ግበሮ እንተ ዘይኮነስ ክመጸካ እንተ ዘይተነሳሕካውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝቡለኤ ግናኸ እታ ኣነውን ዝጾልኦ ዘለኹ ግብርኒ ቀላውያን ንስኻውን ትጾልኦ ኢኻሞ እዚ ግዳ ኣሎካ እዚ ንዘላቶ እቲ መንፈስ ንማሕበር ዝብለን ዘሎ ይስማዕ እቲ ዝስዕር ካብታ ኣብ ገነት ኣምላኽ ዘላ ኦም ህይወት ክበልዕ ክህብ ኢሉ ማይ ጂሰስ ኣሕዋት ረእዩ ፍቅር ክሳብ ክንደይ ሓደገኛ ምዃኑ ካብኡ እንድሕር ወዲእካ ረእዩ እዚ ሁሉ ሰናይ ግብሩ ከለዎ እዚ ሁሉ ጻዓት ከለዎ ስለ ስም ጎይታ ኢሉ እንዳተዓገሰ ኣብ ኣገልግሎቱ ንኹሎም ሓሰውቱ ተዓዚቡ እንዳረኸበ ንግብርን ይቀላውያን ከምቲ እግዚአብሔር ዝጾልኦ እሱ ከዓ እንዳጾልኦም እዚ ሁሉ ኳሊቲ ለካ እንዳበሎ ከሎ ነገር ግን ካብዞም ኩሎም ዝዓበየት ስፍራ ግን ሓዲግዋ ጸኒሑ ፍቅሪ ريخم فقر خابزون كلهم تعبي فقر خابزون كلهم تبلص ስለዚ እዩ እዚ ሁሉ ጽቡቕ ነገር ከለዎ ካበይ ከም ዝወደቅካ ግን አስተውዕሊልዎ ካብ ክትወድቆሉ ዘይግበአካ ስፍራ ኢኻ ወዲቅካ ተቀዳመይቲ ፍቅርኻ ገዲፍካያ ካብ ተቀዳመይቲ ፍቅርኻ ዛሕቲልካ ኢኻ ዘለኻ አይገርመኩም ናሕዋት ፍቅር ክሳዕ ክንደይ ኣብ ህይወትና ኢምፖርታንት ምዃኑ ብሰንኪ ፍቅር ክሳዕ ክንደይ ነገራትና ክባላሸውና ከም ዝኽእሉ ከምዚ ኢልዎ ቀጺሉ እንተ ዘይተነሳሕካ ክመጽእ ኢልዎ ነተቃወሚ ቀንዴልካ ከዝቡለ ኢልዎ بخال أزرار ما جعزو خارا إخا خلو تطو كبلي مالوتي واي تتبهاله إذا خلو قاد صبو أنت جبركا كاب كلهم سعبيت فقرجن أي جبركا يعني سلزنا تقدميت فقرخا نع أجبر رايلو عينيتي أزا فقرزيا إجزابير أبانا خري أزدل فقرخا خميس بلتيا إجزابير أبانا زري أفقري أملاخ يفكرك أي النبلاديا أكدمي نتصوملا نتصليلانديا أي كونتن إجزابير أبانا زري أفقري نخالوت النهبا فقريا نخالوت النجلصو فقريو نحواتنا النريون فقري الساعة عباي فقري أكرمي إجزابير ترى مخنياتو
ንግዚአብሔር ፍቅርና በቶም ኣብ ጎንናን ከባቢናን ዘለው ደቁ በኦም ጌርና ኢና ንገልጸሉ ክሳዕ ክንደይ ሎሚ ብብዙሕ መንገዲ ኣገልግሎትኩም ትዕወቱ ዘለኹም ብብዙሕ ጽቡቕ ጎደና ንኸይድ ኣለና ንብል ክሳዕ ክንደይ ግን ኣብ ፍቅርና ሃልሃል ዝበለ ፍቅር ንሕዋት ኣለና ክሳዕ ክንደይ ንሕዋት ብፍቅር ንርኢ ክሳዕ ክንደይ ንሕዋትና ብፍቅር ንሓቆፍ እንተ ደኣ ኣብ ብዙሕ ነገር ተዓዊትና ንሕዋትና ዘለና ፍቅር ዛሕቲሉ ግን ካበይ ከም ዝወደቕና ንዘክር እሞ ንነሳሕ ካበይ ከም ዝወደቕና ንዘክር እሞ ንነሳሕ ምኽንያቱ ፍቅሪ ኣምላኽ እዩ ካብ ፍቅሪ ብዝወፃናዮ መጠን ካብ ኣምላኽ ኢና ንወፅእ ዘለና ንሓደ ሰብ ብምፅላእና ንብዙሕ ሳዕቤን ክኾነና ይኽእል እዩ ንሓደ ነገር ንወስን ኣሕዋት ንኸይንጸልእ ንማንም ንወስን ንኸነፍቅር ንኹሉ ድማ ንወስን ምኽንያቱ ንኹሉ ንኸነፍቅር ንኹሉ ዘፍቅር ናይ ክርስቶስ ፍቅሪ ኣብ መንፈስና ኣቲና እዩ تا فقر أملاخ دما بمنفسه بلبنا فسسا يزبل أحوات رأيو محبر إفيسون رأيو نمل أخ إفيسون قويتا زلا أخو ملأخ رأيو بزوح تبق نجر رخيبو لخون السو نجر جنكا فقر موداكا أي تحقص كل كان يزبلو زولو رأيو حوات متحف كزارب كله أتازبلت أتقودنا جن كحبركم إلونا فقري يتينا كاب كل فقري بلت بزي فقر كل نجر كابن نجبرو كل نجر جديفنا نفقر خنجبري بلت متحف كوم يزبل قال ملأ بقنقع ملأختن بسبن انت تزاربكو فقر خاب زي تهلوني چل كم زبل صناصلي تنبيت انت تنبخو فلطات املاخ انت تملاخو اخران كسع زقس تنبيت انت تنبخو فقر خاب زي تهلوني منم يطقمنيو سغاين من دادا حليف انت زهب زلن ገንዘብ ندخاتات انت زهب فقر خاب زي هلوني كنتيلو ريخو محوات بزي فقري كل نجر ناب كونتنتي زودق بزي فقر كل نجر بادو ايو بليز كفقر عينوصا كفقر عينوصا نخلو نفكر نخلو نحقف بفقر نعبه بفقر نقلت فقري اب هيوتنا مسرتاو زخونه ناي حوتنا منچيو بزي فقري كل نجر بادو ايو أجلجلتن تجلجلتكم أفكروا تجلجلتكم نجلجلتكم أفكروا نحواتكم أفكروا نخبابيكم أفكروا مخنياتو أملاخنا فقريو بزي فقري أكدميو كل عيونا بادو ايو رجعنا خوينا خنقركم كبزح نجار جيرنا كفقر نقدل بزح نجار كي جبرنا بفقر خنعبي يبلت سلاز حوات كابي كم زودقنا نذكر مو نابتناي مجمرتا فقري هل بالفقري نملس فقر بزح عبسا كدانيتيا عبسا حواتنا نحواتنا خنصلى اي جبرنا انبشبانا زلو فقري نابسوم شفينو كن حقفوم يجبرنا نخينا فكر من مخنيات يبلنان كابي كم زودقنا نذكر نفقر دما نملس نحاوزي فكر قتال نفسي شالوم